ሲዲ፣ ድሕሪ ሕጂ ከም ዳይሬክተርን ደራሲትን ተዋሳኢትን ኣብ ሰለስቲኡ ተጠርኒፉ ዲና ክንጽበየኪ ወይስ ካብ ሰለስቲኦም ሓዲኦም ክጎድሉ እዮም ኣብ ዝመጽእ? ዋይ፣ ሕጂ ኣብ ዝመጽእ ስርሐይ ብዳይሬክቲን ድርሰትን ጥራሕ እየ ክመጽእ። እዋ። እዋ። ተዋስኦኸ? ኖ፣ ኖ። ኣብቲ ኣነ ዝሰራሕክዎ ሲ፣ ኣብቲ ስኽ ዝሰርሕ። ኣብቲ ኣነ ዝሰርሖን ዝኣልዮን ዘለኹ ነብሰይ ኣውፅኤስ ክኣልን ክደርስን ጥራይ ይሕሸኒ። ኦኬ። ዝያዳ ድኻም ኣለዎ። ብጣዕሚ ድኻም ኣለዎ። ኦኬ። ሙሉእ ሓላፍነት ናይ ስራሕካ ካብኡ ወናኒ ትኸውን ንስኻ ባዕልኻ። ተረዲእካ? ኣትሊስት ስኒ ኦኬ። ባዕልኻ ንኩሉ ነገር ካቨር ትገብሮ ኣለኻ። እቲ ክትሕዞ ዘለካ ቦታ ሒዝካስ ኣብኡ ተድምዕ። ስለዚ ኣብ ዳይሬክቲንግ፣ ኣብ ኣብ ናተይ ስራሕ። ኣብ ድርሰትን ኣብ ናተይ ስራሕ ክኸውን ከሎ ኣብኡ ጸቒጥኪ ክሰርሕ ምእንትን ወይ ብዝበለጸ ብዝሓየለ መልክዑ ምእንትን ንክቐርብ ኣብኡ ጥራይ ኣተኪርኪ ክትሰርሒ ገለ። ብጣዕሚ ጽቡቕ። ንእግሪ መገደይ እውን ንዛ ካብ ኣልዓልክያ ሰላም ጎይትኦም ረኺበያ ነይራ። ሰላሚተይ መዓረይ። ብተደዋዊልና ኢና ተራኺብና። ኣጋጣሚ ትማሊ እያ ካብ መገሻ ኣትያ። ኦኬ። ምስ ሲዱና ክነዕልል ኢና ምስ በልኳ፣ በጃኻ እንኳዕ ሓጎሰኪ በለለይ። ድሕሪ ነዊሕ እዋን ናብ ናትኪ ፍርያት በጺሕኪ ኣብ ከምዚ ደረጃ ምብጻሕኪ ናይ ለውሃት ብጣዕሚ እየ ተሓጒሰ። እንኳዕ ሓጎሰና፣ ቅድም እንኳዕ ሓጎሰና በለለይ ኢላትኒ። ሓጎስ ይሃብኪ። መልእኽቲ ኣብጺሐ ኣለኹ ሰላሚኖ። Thank you። እንታይ ኢላ ሓቲታትኒ ነይራ? ቅድሚ ሕጂ ሲ እዚኣ ሕተተለይ ኢላትኒ። ቅድሚ ሕጂ ተደሪሱ ክእለ ኣጽንዕዮ ኢላ ተባሃለቶ ኣጽኒዓ እያ ትመጽእ ነይራ። ሕጂ ግን ባዕላ ደራሲት ኮይና፣ ባዕላ ዳይሬክተር ኮይና፣ እሞ ኸዓ ተዋሳኢት ከኣ ተወሲኻትሉ፣ እሞ ኸዓ ናታ ስራሕ ሓላፍነት ወሲዳ ክሰርሕ ምጅማራ፣ እዋ ኣታ ዝኸ ኣሎ ድዩ ኢላስ ደሰንበዳ ወይ ብድሆ ዝገጠማ ነገርስ ኣሎ ዶ? እዚኣ ስሕተተለይ እባ ኢላትኒ። ሽዑ ብኸመይ ከ ሰጊራቶ? ብድሆ ማለት ኣብ ስራሕ፣ ሓቂ ዘረባ ምስ ተጀመረ ከምዚ ዓይነት ምኽፋት ደጌታት ርእየ ኣይፈልጥን። ብዘይ ቀልዓለም እየ ድብለካ ዘለኹ። ነይሩ እዩ፣ ሓደ ሓደ ነገራት ነይሩ እዩ። ከምኡ እንተዘየጋጢሙ ከዓ ኣይተሰርሐን ክትብል ኢኻ። ረዲእካ? እታ ኣብ መጀመርያ ዝመፀት ቻሌንጅስ እንታይ እያ? ፅባሕ ነንስእል እቲ ዝቆፀርናዮ ካሜራማን ቴሌፎኑ ጥፊኡ ጠፊእና። ርእሰይ ከምዚ ብኸቢድ ሓፂን ዝተሃረምኩ ኮይኑ እዩ ተሰሚዕኒ። ናይ መጀመርያ ስራሕና፣ ናይ መጀመርያ መዓልቲ እያ። ሰዓት 11 እዩ ኮይኑ፣ I will call you back ኢሉ ብኣ ገይሩ እዩ ጠፊኡ። ዋ፣ እንታይ ኮይኑ? ድሓር ናብ ብዙሓት ደዊለ ኣቢለ ኣቢለ ገለመለ ብጣዕሚ ስትረስ ኮይነ። እንታይ ኢኸ ክብሎም እቶም ተዋሳእቲ ክዋላ እንታይ ኢኻ ክትብል? እንታይ እዩ እዚ ሕጂ ምስ ዘይርጡብነት ድዩ ድቁፅፀር ምስ ምንታይ እዩ ገለ ኢለስ ኮንፊዝ ኮይነ ብጣዕሚ። ድሓር ሓሲበ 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 ጽቡቕ እዩ። ንጽቡቕ እዩ። ንጽቡቕ እዩ። በዚኣ ወዲአያ በቃ። ንጽቡቕ እዩ። ደዊለ መዓልቲ ቀይረ ኮፍ ኢለ ተራዳዲኤ ምሻሎ ንዓይ ዝምእምኣኒ ሰኣላይ ከማን ረኺበ ብዘይ ቀልዓለም። ዝምእምኣኒ ከም ልበይ። ከም ልበይ። ሕጂ እዚኣ እታ ናይ መጀመርያ መዓልቲ ዝነበረት ኣሰንባዲት ነገር ነይራ። ኣብቲ ስራሕ ግን የጋጥም እዩ። ንዓይ ሕጂ ከም ወሃቢት ስራሕ ኮይነ ምምፀእ እዩ ሾክ ገይርኒ እምበር ብዙሕ ነገር ዋላ ፍርቂ ስራሕ እውን እኮ ትጋዳደፍ ኢኻ፣ ካልእ ትፅውዕ ኢኻ። ግን ከም ቀዳማይ ስራሕካ ሓላፍነት ሒዝካ ክትጅምሮ ንፅባሕ ከምዚ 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 ክገብር ኢለ ቦታ ኣፍቂደ ገለ ገይረ ገለ ኣለኹ እንዳበልካ ከለኻ ግን ከምኡ ቡም ክብለካ ከሎ ስታይ ትኸውን ሾክ ኢኻ ትኣቱ። እዚኣ ብጣዕሚ ንዓይ ክስታይ ገይራትኒ። ካልኣይቲ ኢለ ክሓስባ ዝኽእል ከዓኒ ነዚ ሰኣላይ እዚ ምስ ኣዳለና ገለ ቁሩብ ስእሊ ምስ ተወስደስኒ ኣነ ቀዳም ኣትየ ካብ መገሻይ። ድሓር ከምዚ ፋዘር ተጸሊእኒ ገለ መለ ገለ ኢሉ። ድሓር ሰንበት ፋርማሲ ወሲደዮ ገለ ርእይዎ ናይ ቁሪ ቁሪ ገለ መለ ሂቦ። ምስ ተመለስኩ ሓዘናት ነይሩ ቅድም ክበጻጽሕ ኢለ ኣየዕረፍኩን ደለኹ። ኣብኡ እንዳበጻሕኩ ከለኹ ሓፍተይ ደዊላ ናይ ፋዘር ተጸሊእዎ ኣሎ ገለ ትብለኒ። ሕጂ ባባ ብዙሕ ጥዕና የብሉን። ቀሊል ዝነበረ ድመስል ገለ ክሪቲካል ተቐይሩ ጸኒሕኒ። እቲ ሕማም ማለት እዩ። ዳርጋ ናይ ሞትን ህይወትን ኮይኑ ምስ ወሰድናዮ ድሮ ክቐድሕዎ ገለ ጀሚሮም ኣብኡ ሓዲሩ ገለ መለ ንስሆኒ ዝነበረ ስእሊ እንደገና ካንስል ኮይኑስ ባባ መጥባሕቲ ዝገብረሉ ግዜ ኮይኑ። ሽዑ ሉና እንታይ እዩ ደኣ እሞ ክንገብር ኢና ምስ በለንስ ኩሉ ግደፍ እየ ኢለያ። ጉዳይ ኣይኮነን ሕጂ ምሻሎ በቃ ህይወት ናይ ኣቦ የደል ኣለኹ። ንሳ ክትተርፍ የደል ኣለኹ። በቲ ሰዓት ሳልሳይ ግዜ መጥባሕ ትገብር ነይሩ። ሕጂ ምሻሎ ካብ ኩሉ ወፅየ በቃ ካብ ኩሉስ ወፅዮ ኣእምሮይ። ግን ኣምላኽ ይኽእል እዩ ንኩሉ ቀይሩ ንኩሉስ ገይሩኒ ከዓኒ በቲ ካብ ኣይሲዩ ምስ ወፀ ገለ መለ ገለስ እንታይ ትገብር ኣለኺ ስራሕ ክኸ ምስ በለንስ ወያታ ባባ በጃኻ ከምኡ ትበለኒ ኢለዮ። ምሻሎ ከምዚ ድሮ ተረዲእዎ ሲ ስራሐይ ቦኺረ ኣለኹ ኢሉስ ሓሲቡ። ሓሲቡ። እንታይ ከትገብር ኣለኺ ስራሕ ክኸይልኒ በዓል ፈልጥ ኢለ ኢኻ ንስኻ ጥራሕ ኣሉ እምበር በዓል ፈልጥ። ኖ ኖ ኖ ኖ ኪድ ደኣ ኪድ ደኣ ኢሉ። እዚኣ በቃ ምሻሎ ኣብ ውሽጠይ ኩሉ ግዜ እያ ትሃርም። ታንክስ ጋድ። ትብለኪ፣ እዋ። ብጣዕሚ። ከመይ ኣሎ ፋዘር ንኣምላኽ ኣብዚ እዋን ከዓ እዚ? ተመስገን ኣምላኽ። ብድሕሪኡ እውን ካልኣይ መጥባሕቲ ገይሩ ግን ኣብ ፊልም ለውሃት እዩ እዚ ክልተ መጥባሕቲ ዝብለካ ኣሎ። ብቕድሚኡ ክልተ ኣርባዕተ ግዜ ኩሉ ኩሉ ዝነበረ ፀቕጢ እዚ እዩ እቲ ዝዓበየ። በቲ ስራሕ ጥራይ ዘይኮነስ በቲ ዝተፈጥረ ኩነታት ኣብ ልዕሊ ናይ ባባ ጥዕና ማለት እዩ። እሞ ከዓ ኣዝዩ ኣእምሮይ ዝገዝአኒ ነገር እዩ። ከምዚ ሸለል ኢልካ ዝሕለፍ ነገር ሲ ኣይኮነን ሓቂ ዘረባ። እዋ፣ ናይ ግድን። እዋ፣ ግድን እዩ ፅልዋ ክህልዎ ነቲ ብጣዕሚ። ስራሕ። እግዚኣብሔር ሙሉእ ይመስገን ምሕረት ግን ከዓ ንምነየሉ ኣሜን። እዋ፣ ተመስገን ሕጂ ደኣ። እዋ። ሓንቲ ፓፓጋሎ ትበሃል ዘይንቡር ኣገባብ ኣሰራርሓ ፊልም ኣሎ ኣብ ዓድና ተለሚዱ ዘሎ ገለ እዩ። ስነ ጥበበኛ ኤፍሬም ካሕሳይ ወዲ ኳዳ እውን ኣብ ፌስቡክ ፔጁ ለጢፍዎ ኣሎ። እቲ ፓፓጋሎ ክሳብ ክንደይ እንታይ ማለት እዩ ንባዕሉ እውን ገለ ፅሒፍዎ ኣሎ። ተኸታቲልኩሞ ፅቡቅ እዩ። ከመይ ትርእያ ፓፓጋሎ ሲዱ ንዓኺ ኣብ ስራሕ? ኣንቶይስ ከምኣ ኢለካ ነይረ ገለ መስዋእቲ እንተኸፊልካሉ እቲ ስራሕ እዩ ጥራሕ ንዓኻ ከኹርዓካ ድኽእል። ድሕሪ ኣብዘይ ቦታ ከለኻ ግደፎ ካልእ ስራሕካ ምድላይ ይሕሸካ። ኣይተባኽሶ ነቲ ጥበብ። ነቲ ጥበብ ስለ ዘይምትንካፎ። ኣይተባኽሶ፣ እወ። ብእውነት ናይ ብሓቂ። እንድሕር ደኣ ዘይቦታኻ ኮይኑ ብፓፓጋሎ ኣይስራሕን እዩ። ኣነስ ክበካ እሞ ከም ደለዎ ድገሞ እኮ ኢኻ ትብለኒ ዘለኻ። እቲ ውሽጠይ ከ እንታይ እዩ ደለዎ? ጥርሑ ሰብ እኮ ዘረባ ጥራይ ኣይኮነን ዝሰምዕ። ልክዕ። ስምዒታትካ ካብ ገጽካ ክወስዶ ክኽእል ኣለዎ። ድምፅኻ ክቆራረፅ ክኽእል ከሎ፣ ትንፋስካ፣ ኣዒንትኻ ክጭምጭማ ክኽፈታ ከለዋ። ከመይ ጌርካ ፓፓጋሎ ይስራሕ? እዚኣ እታ ገለ ዓይነት ቫይረስ ኣትያ ዘላ እንድያ። እዚኣ እንተደይ ወፂኣ ከዓኒ ስነ ጥበብ ሓፋይ ክብል እዩ። በዚኣ እንተኮይና ብዙሓት ሰባት ክሰርሑ እዮም። እሳ እንተጠፊኣ ግን ምሩፃት ከም ዝወፁ ኣነ እርግፀኛ እየ። ዋው፣ ኦኬ፣ ፅቡቅ። እዋ፣ ክተርፍ ዘለዎ ነገር እዩ። ከም ዝበልክዮ ስምዒታት ናይቲ ሰብ ኣይትሪኦን ኢኻ፣ ዝተባሃልካ ኢኻ ክትደገም፣ ፃዕሪ ትፍሰሉን ኢኻ። ነቲ ብዓብዩ ከዓ ነቲ ተዓዛባይ፣ ነቲ ሕብረተሰብካ ከዓ ተታልል ኣለኻ ማለት እዩ። ሽዑ ከም ተዋሳኣይ ኮንካ ክትቀርብ ገለስ ኣዝዩ ዘሕፍር እዩ። ተተርፍ እዛ ጉዳይ እዚኣ። ክትተርፍ ኣለዋ። ክትተርፍ ኣለዋ። ዘይቀልዓለም። ዋላ እቲ ተዋሳኣይስ ብከምኡ ክነስርሓካ ኢና ክብልዎ ከለውስ፣ ኖ፣ ኖ፣ ግዜ ሃቡና፣ ኣነ ኣፅኒዐ እየ ድመፅእ። ከምኡ ዝብል ተባዕ ቆራፅ ክኸውን ሲ ይምሕፀኖ። ምክንያቱ በዚ ኣይትቕፅልን እያ። ካልእ ስቴጅ ክትመፅእ እንድያ፣ ኣብኣስ ከይንኳላለፍ። ካልእ ስቴጅ ክትመፅእ እያ። ድሕሪ እዚኣ ብፓፓጋሎስ ኣይቅፅልን። ኣይቅፅላን እዩ። ኣይክትቕፀልን እያ። ዋላ ከማን እኮኒ ሕጉ ይኮነ ነቲ ጥበብ ብከምኡ ስለ ዘይስራሕ። ሕጂ ሲ ብቑዓት ሰባት ምስ መፁ ስኻ ሲ ብዙሕ ሰሪሐ ነይረ ኢልካ ምስኦም ጠጠው ክትብል ዲኻ? ኣይትብልን ኢኻ። ሕጂ ብዝተኻእለ መጠን ንስኻ ንነብስኻ እቲ ምፅናዕ፣ እቲ ምልምማድ፣ ምሂርካያ ምፅናሕ ሲ ሓደ ፅቡቕ ነገር እዩ በሃሊት እየ። ብጣዕሚ ፅቡቕ ሲዲየ። ቁሩብ ዶ ውፅእ ንብል? ሕንቅል ሕንቅሊተይ ክሓተኪ። ዋይ። እቲ ሕንቅል ሕንቅሊት ይብል ኣሎ እዚ። እዚአን መዘናግዒና እየን። ብዘረባ ጥራይ ከይሓልፍ እዚ መደባትና። ሕንቅል ሕንቅሊተይ። ሰናብ ሰናቢተይ። ሓንሳእ ተዘሪኡ ካልኣይ ዘይዝራእ፣ ተዓፂዱ ምህርቲ ዘይርከቦ ፍለጥለይ። ቃል። ቃል ኣይኮነን። እንታ ቃል እያ። ፅብቕቲ በሃ እዚኣ ሃባ ክትከውን ትኽእል እያ። ጥበብ። ሓንሳብ፣ እወ፣ ቃል። ሓንሳብ ተዘሪኡ ካልኣይ ዘይዝራእ። በቃ ቃል እዩ። እወ፣ ግን ቃል እኮ ኣትሊስት ትደግሞ ትኽእል ኢኻ ካልኣይ ግዜ ወይ ሳልሳይ ግዜ ወይ ቃል ከዓ ብዙሕ ግዜ ክንደግም ንኽእል ኢና። ንኣብነት ከምዚ ፍጠረለይ፣ ከምዚ ግበረለይ ወይ ከምዚ ወይ ሳጀስት ዝገበርናዮም። ካልእ እስከ ፈትሺ። ሓንሳብ ተዘሪኡ? እወ። እስከ? ካልኣይ ዘይዝራእ። ተዓፂዱ ከዓ ምህርቲ ዘይርከቦ። ሰብ ሒዝክ ምፅእ ኣይበልካንን ምፈትኑለይ ነይረ። መብፅዓ? እዚኣስ፣ መብፅዓ? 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 ፕሮሚስ ምእታው ገለ እንድዒ ዋይ በል ንገረኒ። ክነግረክ በል እስኪ። ሕራይ ንገረኒ። ተድርኒ ኢኸ ግን ማለት እዩ። ኣጆኻ ኣብዚኣ። እንታይ እስከ ፀጉሪ እንድያ ፀጉሪ። ትፈልጡ ዶ ናይ ትግርኛ መጻሕፍቲ ናብ ኩለን ሃገራት ክንሰደልኩም ከም እንኽእል? ዘንብብ ይዕንብብ፣ ዝዕንብብ ይብልጽግ፣ ህይወትና ክምቅር፣ መዓልታዊ ምንባብ ነዘውትር፣ ኣእምሮና ክሰፍሕ ክብርትዕ፣ መጽሓፍ ምንባብ ኣይንረስዕ እንዳበልና ክትእዝዙ ምስ እትደልዩ ኣብ www.yonatan.se ኣቲኹም ዝመረጽኩሞ መጻሕፍቲ ክትእዝዙና ትኽእሉ ኢኹም። ንተወሳኺ ሓበሬታ www.yonatan.se፣ ቁጽሪ ቴሌፎንና 0046 72 86 38 283 ኢልኩም ተወከሱና። ክነእንግደኩም ድማ ድልዋት ኢና። ግን ሎሚ ተዓጺዱ ምህርቲ እየ እትብሎ ምሽ? ዋው። ሁማን ሄር ገለ መለ። እንታይ እያ ትብል? ጌጋ እዚኣ ጌጋ። ሓንሳእ ተዘሪኡ ካልኣይ ዘይዝራእ ቀደም እዩ ዝወፅእ ሄር ፕላንቴሽን መፂ እንድዩ። እዋ። ሰብ ኩላ ርእሳ እንዳዝረአቶሲ ደንጊያትካ ነዚ ሓበሬታ ክነግረካ ኣነ። ኖ፣ ኖ፣ ዋላ ሁማን ሄር ዝሽየጥ ኣሎ እንዶ። እዚኣ ናይ ቀደም ምስላ እንድያ። ሕጂ ዓንቶይ ይሪኣ ነይረ፣ ደጊመ ደጋጊመስ። እዚኣስ ከልዕላ እንዴ፣ ግን ክሳብ ክንደይ ለውጢ ናይቲ ቀደም እያ ወፂኣ፣ ኦፍ ኮርስ። ሕጂ ኸዓ ተዓፂዱስ ዝሽየጠሉ እዋን። ሁማን ሄር ሕጂ ንባዕሉስ ቆሪፅካ ዝሽየጥ ከም ድላይካ። ከም ድላይካ። ካልኣይቲ ኸዓ ሓተኪ በሊ። ሓንሳብ ምስ ወፃኻላ ዘይትምለሰላ መገዲ። ሓንሳብ ምስ ወፃኻላ? ዘይትምለሰላ መገዲ። ሽልማት ኣለኪ እኮ፣ ዋ፣ ሲዲ ተገዲስኪ መልሲ። ኣፍኩስ ከዓ ከይተብለለይ ስኒ። ፎከስ ተይን። ዋ፣ ኖ፣ ኖ፣ ፎከስ ምስ ኣይኮነ። ምውላድ። ምውላድ፣ ካብ ኣዴኻ ምውላድ። እወ፣ ልክዕ፣ ማህፀን። ብሓቂ? እወ። ኣሰይ፣ ውይ። ማይ ጋድ። ሓንሳብ ተወፂኻ ኣላ፣ ዘይትምለሰሉ ዶ፣ ነቲ ማህፀን እዩ። ብጣዕሚ እዩ ዝገርም ምስላት ናይ እዛ ምስላት ትብል ፕሮግራም ሕንቅል ሕንቅሊታ፣ ኣይ ሚን፣ ቀጻሊ ክንገብራ ኢና ኣብዛ ስኩፕ። ምክንያቱ ንፈልጥን ነዘናግዓን ከኣ እግሪ መገድና። በዚ ኣጋጣሚ እዚ ኸማን ናይ ዝመለስኪ ዝረኸብክያ ብፍጹም መሃ ተጻሓፈት 17 መምርሒታት ናይ ዓወት ትብል፣ እዚኣ ትርጉም እያ። ብናፖሊዮን ሂል ተጻሓፈት መምህር ፍጹም መሃ እዩ ወፊልኪ። እዚኣ ንሲዶ ሃበለይ። ተመሊሳታ። ትፋለጡ ኢኹም ከዓ ጽቡቅ ጌርኩም ገለ። ኣንብብዋ፣ ጽብቕቲ እያ። ፋጨ ፍጹም ብዙሕ መጽሓፍ ጽሒፉ ኣሎ፣ ብዙሕ ተርጒሙ ኣሎ። ካብተን ዝተርጎመን ሓንቲ እውን The Secret ትብል ኣላ። ኣንቢብካያ? እወ። እዚኣ ከዓ እሳ እያ። ናትኪ እያ። ሳም ሓወይ፣ ቴንክ ዩ ብጣዕሚ፣ ቴንክ ዩ። ንፋጨ ከዓ ነዚ ስለ ዝወፈየልና ነመስግኖ፣ የቐንየልና። ፋጨ ሓወይ፣ ብልቢ ብልቢ እየ ዘመስግነካ። እዚ ሽልማት እዚ ስለ ዝሃብካኒ፣ ኣብ ስራሕካ ከዓኒ ፍጹም ዓወት ይሃብካ ኣምላኽ እየ ዝብል። ኣሜን። ኣብ ዝደለኻዮ ዓይነት ሓገዝ ከዓ ካባይ ኣነ ምሳኻ ኣለኹ። ቴንክ ዩ፣ ቴንክ ዩ፣ ቴንክ ዩ። ክብረት ይሃበለይ። ብጣዕሚ ጽቡቅ። ኣይተቋርጽዎ። እወ፣ እወ። ናብ ሕቶታትና ክንምለስ፣ ደራሲትን ዳይሬክተርን ኮንኪ ሲዲኤ መጺኽና ኣለኺ እሞ፣ ናብዚ ክበጽሕ እየ፣ ናብዚ ደረጃ እዚ ክበጽሕ እየ ዝብል ሕልሚ ነይርኪ ድዩ? ካበይ እዩ መጺኡ እዚ? ክልተ ነገር ሕጂ ክነግረካ እየ። ኩነታትካ ይድርኸካ እዩ። ኩነታትካ ካብቲ ክትከዶ ዝግባኣካ ነገራት እውን የትርፈካ እዩ። ስማፕ ምስ ተምሃርና፣ ናብ ድርሰት ክኣቱ መደብ ነይሩኒ። ሽዑ ክሰርሕ እየ ገለ መለ ገለ ኢለ። ቤቢ መጺኡ፣ ድሕሪኡ ከዓ ንዕኦም ምዕባይ ምጉያይ ኮይኑ ማለት እዩ። ሕጂ እዚ እንታይ እዩ? ካብቲ ክትጎዮ ዝሓሰብካ ሓደ ንድሕሪት ተመሊስካ ኣለኻ ማለት እዩ። ግን ክትገብር ትኽእል ኢኻ። ክገብር እየ እንድሕር ኢልካ ክትገብሮ ከም ትኽእል ይኣምን እየ ኣነ። ይኣምን እየ። ምክንያቱስ እቲ ንሰርሖ ዘለና ስራሕ እዩ። ካብኡሲ ኣዚና ዘይረሓቕና ሰባት ኢና። ፍሉይ ጥበብ ኣይኮነን ሕጂ ብድርሰት ክትመጽእ ከለኻ ወይ ገለ። ኦፍ ኮርስ ዕቤት እዩ። ሕጂ ተፈላጥነት ኣይኮንካን ተጥሪ ዘለኻ። ኣብቲ ጥበብ ስኒ ዕቤት ከምዚ ናይ ኣደነት ቦታ ትሕዝ። ተረዲእካ? ነቶም ዝፈርዩ ዘለውስ እስኻ ተማእክሎም፣ ተሓቕፎም ገለ ኢኻ ትኸውን። ብመንገደይ ከኣኒ ናይ ኣደነት ቦታ ዝሕዘሉ ኮይኑ ይስማዓኒ። ከምኡ ከዓ ፊል ገብር ነይረ ኣብ ልዕሊ ኩሎም ማለት እዩ። ሓላፍነት ትወስደሎም፣ ገለ ትገብረሎም። ነቶም ኣብኡ ዝሰርሑ ግን ናይ ፌም ደረጃ ንክበፅሑ ይሕግዞም። ትሕግዝ ከዓ፣ ሳፖርት ከዓ ሳፖርት ከዓ ትገብር ኣለኻ ማለት እዩ። ሕጂ እቲ ኩነታትካ ካብቲ ክትበፅሖ ዝሓሰብካ ነገራት ዘልሓጥ የብለካ እዩ። ሕጂ ብለካ ከለኹ ቅድሚ ለውሃት ክሰርሓ ዝሓሰብኩ እናሃለወት ንዓ ኣቐሚጠስ ብዙሕ ነገር ብዙሕ ዓመታት ሓሊፉ። እዎ። ኮቪድ ምስ መፀ ከዓኒ ለውሃት ተደሪሳ ማለት እዩ። እዎ። ኮቪድ ምስ ተኸፍተ ከዓኒ ተሰሪሓ ኣይኮነትን፣ ተቐሚጣ። እንታይ ክገብር? ክነግድ። ተረዲእካ? ክሰርሕ። ንዓ ኣፅኒሐ እያ። በዚ ከዓ ማዕረ ማዕሪኡ ከዓኒ ዝመፀኒ ስራሓት ካብቲ ጥበብ ንኸይርሕቕ ይሰርሕ ነይረ ማለት እዩ። ኦኬ። እዎ። ከምዚ ገለ ሕልምታት ኣለኒ። እግዚኣብሔር ክረድኣኒ እዩ፣ ክበፅሖ እየ ከዓ። ኣሜን። ዝኾነ ነገር ናተይ ገይረ ሰት ምስ በልኩ ረዲእካ? እዎ። በቲ እቲ ቢዝነስ ጠጠው ኣይተብሎን ኢኻ። ኣካል ናይ ህይወትና ናይ እዩ፣ ህይወትካ ገለ መለ ስለ ዝኾነ፣ እዎ። ናተይ ትብሎ ነገር እንተ ደኣ ጌርካ ፎከስ ትገብር ኢኻ ሽዑ። ኣብዚ ቅሙጥ ነገር ስለ ዘሎ፣ ኣብ ጣዕመካ ጌሽካ ንብረትካ ትመልእ። በዚ ግን ዕዮኻ ተካይድ። ሕጂ ክበፅሖ እየ ዝብል ርእሲ፣ ኦፍ ኮርስ፣ እዎ። እዎ። መዓስ እቲ ግዜ እዩ ብዘይገድስ ነይሩ እምበረ ክበፅሖ እየ ይብል ነይረ። ትብልስ ማለት ክገብር እየ፣ ነይርካ እዩ። እዎ፣ ክገብር እየ። እዎ። እቲ ፅቡቕ ነገር ኣብ ውሽጠይ ደሎ ኣነ ከምዚ ደረት የብሉን ንሓደ ነገር ክገብር እየ እንድሕር ኢለ፣ ናይስ። ዝኽልክለኒ ከዓ የለን ኢለ ሓስብ። ተረዲእካ? ፅቡቕ ነገር ንኽምነስ ይኸፍል ደ? ፍጹም። ኣይከፍልን እየ። ኦ። ፅቡቕ ነገር ተመነይ ኢሉ ኣይክፈሎን እዩ ከዓ። እንድሕር ደይክፈሎ ኮይኑ ኪኖ ዝንበር ምነ እንታይ ትዛረብ ኣለኻ? ናይስ። ኣብ ኤርትራ ጥራይ ተፈታውነት ዘጥሪ ወይ ንሰማዒ ትግርኛ ጥራይ ተፈታውነት ዘጥሪ ጥበብ ጥራይ ዘይኮነሲ ኣምላኽ ዕድመን ጥዕናን ሃበና ንኩሉ ዘማእክል ንኤርትራ፣ ብፍሉይ ዘፀውዕ ዝወዳደር ኣብ ቀርኒ ኣፍሪቃ፣ ኣብ ቀርኒ ኣፍሪቃ ኣብ ይኹን፣ ወፃኢ ሃገር ከይዱ ብጣዕሚ ዝወዳደር ፅቡቅ፣ ጥበብ ብጣዕሚ ክሰርሕ እየ። ፅቡቅ። መን ክልክለኒ? ናይስ። እዚ ሓሳብ እዚ ምሳይ እንተሎ ክገብሮ እየ ዋን ደይ። ክኸውን እዩ ከዓ። እዋ። ፅቡቅ ዘርኢ እውን እቲ ብድሕረይ ደለዉ ከምኡ ሓሳብ ክህልዎ ይደሊ እቲ ናይስ፣ መንእሰይ። ናይስ። እቲ ንዓኻ ክሰምዕ ዘለዎ መንእሰይ። ነብሰ ምትዕብባይ ደይኮነሲ ክገብር እየ እንተ ደኣ ኢልካ ጌርካ ኣለኻ ማለት እዩ። ሓደ ስቴፕ ደይብካ ኣለኻ። ፅቡቅ ነገር ከፍሪ እየ እንተ ደኣ ኢልካ ኦልሬዲ ጌርካ ኣለኻ። ነብስኻ ህዋሳትካስ ተበጊሶም ኣለዉ። ተበጊሶም ኣለዉ። እዋ። እዋ። ሕጂ እግዚኣብሔር መስገን ብለውሃት ከምዚ ዓይነት፣ ደገፍ፣ ምርካበይ ካብ ህዝቢ፣ ካብ መሳርሕተይ ኣዝየን ኣምላኸይ እንዳመስገንኩ፣ ንኩሎም ከዓ እንዳኽበርኩን እንዳመስገንኩን ካብዚ ንላዕሊ እውን ክንገብር ከም ንኽእል ከም ንኽእል። ይኣምን እየ። ብጣዕሚ ፅቡቅ። እዎ። ፅቡቅ ርአኪና ፅኒሕ ኢልና እውን እዎ፣ ገለ እግዚኣብሔር ኣብ ገለ ይሓግዘና። ናይ ኢስት ኣፍሪቃ ፀልዩስ ንኣፍሪቃ ፀልዩስ ወይ ድማ ንዓለም ይደሊ፣ ዝፀሉ ስራሓት ይደሊ። ክንሰርሕ እዎ። እንድሕር ከም ዝበልክ እዩ። እንድሕር ዘርእኻዮ ዘርእኻዮ ክበቁል እዩ፣ ኢኻ ቃል ትዓፅድ። እንድዩ። ክበቁል እዩ፣ ቃል፣ ቃል እዩ። ቃል እዩ። ዝተባሃለ እዩ ዝኸውን ማለት ፀወታ እዩ። የለና። ኣብ ቃልና ከዓ በቲ ዝበልክዮ ኣዝዩ ፖዚቲቭ። ኣነ ፅባሕ ንግሆ ኣብ ከምዚ ደረጃ ዝበፅሕ ኢልካ እንድሕር ቃል ኣቲኻ ወይ ቃል እንድሕር ኣውፂኻ ነቲ ዝበልካዮ ንክትከውን ናይ ግድን እዩ። ከም ዝበልክዮ እቲ ዘርእስ ክበቁል ኣለዎ፣ ክገርመካ ክበቁል ኢኻ ማለት እዩ። ትዕላል ከይንወሓልካ እምበር እዋ። ኣብ ሂውስተን ዝተዓወተት ስራሕ ነይራ ናህና። ኦኬ። ምስ ሰሌ ዕውር ኢና ሰሪሕናያ፣ The Age of Hope። ሕጂ ኣብዚ ክንሰርሓ ከለና 4 ዓመት ወሲዳ። እዋ። ዓብዪ ብስራት ካብ ሰሎሜ ወርልድ ኦፍ ሾፕ። ጀርመን ዝመደበሩ ሰሎሜ ወርልድ ኦፍ ሾፕ እኖ ሕጂ እውን ዓማዊሉ ንምሕጓስ ዝተፈላለዩ ፍርያት ሒዙ ደበኽ ኢሉ ኣሎ። ኣብ ሰሎሜ ወርልድ ኦፍ ሾፕ ኩሉ ኣሎ። ትካልና ጽፉፍ ኣብ ርእሲ ምዃኑ ርትዓዊ እውን እዩ። ካብኹም ዝድለ ርኢኻ ምፍታሽ ጥራይ እዩ። ዝኣዘዝኩምና ፍርያት ኣብ ልክዕ ግዚኡ ኣእብ ኢድኩም ከነብጽሓልኩም ዝእግመና የለን። ትካልና ኣብ ቀረባኹም እዩ ዘሎ። ብቐጥታ እትደልይዎ ፍርያት ኣኣብ ገዛኹም ኮይንኩም ኣብ ዝስዕብ ዌብሳይት ብምእታው ብዘይ ስኽፍታ ክትእዝዙ ትኽእሉ ኢኹም። ኣስተውዕሉ፣ ኣብ ሰሎሜ ኩሉ እዩ ዘሎ። ብሉጽን ጥዕንኡ ዝተሓለወን መመላኽዒ ጸጉሪ ርእስን ቆርበትን፣ ኩሉ ዓይነት ንብረት ሓበሻ የምስለካ ኣብ ዓድኻ ከም ዘለኻ። ደቅኹም እውን ወርቃዊ ግዜኦም ኣብ ሰሎሜ ከሕልፍዎ ኣሎ ኩሉ በብዝመረጽኩሞ። ፍልጠትካ ተስፍሓሉ ኣብያተ መጽሓፍቲ ምቕራብና ተገሊጹ እዩ ከም ብልጫታትና። ስለዚ ሕጂ እውን ኣስተውዕሉ፣ ኣብ ዌብሳይትና ኣቲኹም ተኣዘዝኩም ደበኽ ኣብ ገዛኹም። ኣብ ጀርመን እንተለኹም ከዓ ብዝስዕብ ኣድራሻ ናብ ድኳንና ክትመጹ ትኽእሉ ኢኹም። ወነንቲ ብሉጽ ፍርያት ንምዃን ናብ ሰሎሜ ወርልድ ኦፍ ሾፕ ንዑ። ሰሎሜ ወርልድ ኦፍ ሾፕ። ከምኡ ፊልም ርኢኻ ትፈልጥ? ፍጹም። ሓደ ካራክተር መጽእ ይገድፋ፣ እቲ ሓደ መጽእ ይገድፋ። ገለ ኣነ ግን ኣይገድፋን እየ ኢለ ንሰሌ። እቶም ድመጹ ቆልዑት ሲ ኣብ እምርኡ ኣይኣትዉን እዮም ነይሮም። ኦ፣ ስለምንታይ እዮም ዝገድፍዎ? ንምንታይ ይገድፍዎ መሲልካ? እሶም ኣይኮኑን ዝገድፍዎ። ሰሌ እኮ ደኣ ኣልዮም። ኦኬ። ይሰኣሉ እኮ እዮም ብስነ ስርዓት። ኦ። ይሪኦም ምሽ? ሲዱ እቲ ቆልዓ እዚ ይኮነን ብለኒ። ይስእኖ። ይስእኖ በቃ። ኦ፣ ነቲ ካራክተር፣ ኦ። እሞ ኣይተስእሎም። ንዓይ ከዓ ኣይተድክመኒ። ይሰኣሉ ገሊኦም ኣብ ትሬኒንግ፣ ኖ ኖ ኖ፣ ደሓን ፅባሕ ኣይትምፃእ ብሎ። ይህ እንታይ ኮንካ ሕጂ? ኖ ኖ፣ እቲ ቆልዓስ ይኮነን። ንውሽጢ እዩ ድሓቶ ደሎ ሕጂ እሱ። ሚልዮን ታይምስ ሓቲትዋ ንውሽጢ። መጨረሻ ረኺብዎ ነቲ ቆልዓ። ምስ ተሰኣልና ዳርጋ 98% ምስ ተረፎ ዳርጋ ከይዱ ንሱዳን ሰሌ። ኣብዚኣ ምስ በዓል ክብሮም ገለመለ ገለ ኮይና ወዲእና እታ ስራሕ። ሽዑ ኣነ ከዓ ከይደ ንሱዳን። ሕክምና ናይ ጓለይ ገለ ነይሩ በፂሐ መፅየ። ኣብኡ ምስ ተራኸብና ይብሎ ነይረ፣ እዛ ስራሕ እዚኣ ንኤርትራስ ከተፀውዓ እያ ብሎ ነይረ። ንዓና ኣይበልኮን፣ ንዓይ ኣይበልኮን። ንኤርትራስ ከተፀውዓ እያ። ግን ሲሪየስ ኮንካ ወዳ እያ። መጨረሽኡ ኣብ ሱዳን እታ ስእሊ ወዲአ እያ ኢልዮ። ኣብዚኣ እንታይ ክትገብር መፂኻ? ኪድ ስራሕ ከኣትዋ ኢልዮ። ይእትይዋ። ተመሊሱ መፂኡ ይእትይዋ። ተረዲእካ? መፂኡ ምስ ኣእተዋ ተዓዊታ። ዋው፣ ብጣዕሚ ፅቡቅ። ከምኡ ዓይነት ርድኢት እንድሕር ዳ ኣብ ውሽጥኻ ፊል ትገብር ኮንካ ክስታይ እኮ ኣይኮነን፣ ብርቂ ነገር ኣይኮነን። ኣድማስካ ደይ ምፅባብ እዩ። ናትካ ራእይ፣ ናትካ ሓሳባት ክትዕብዮ ጥራሕ ይደለካ። ኪኖ ኣድማስ ክኸይድ፣ ጫፍ ናይ ከዋክብቲ ክበፅሕ ገለ እዩ ደሎ። ኪንኡ ከማን ክኸይድ እዩ ደሎ። ብጣዕሚ ፅቡቅ። ብዛዕባ ለውሃት ንመለስ ዶ ሲዲኤ? ደስ እናበለና። ቀንዲ ዛዕባና። ናይ ቀንዲ ዛዕባና ግን ክኸስበካ ከዓ ስለ ዘለኹ በቲ ሓደ ወገን ገለ ቁሩብ ኣንዊሕ ኢልካ ከኾነ እምበር ቀልጢፈ ናብ ለውሃት ክኣቱ እዩ ዝግባኣኒ ነይሩ። ለውሃት፣ መበገሲ ዛንታ ለውሃት ካበይ እዩ? ብኣ ንጀምር። መበገሲ ዛንታ ለውሃት፣ ለውሃት ኣይኮነት። ኣብ ሓደ ቦታ ከይደ ነይረ። ሓንቲ ቆልዓ ርእየያ። በታ ቆልዓስ በቃ ብጣዕሚ ተተንኪፈ። ረዲእካ? ዋይ እዛ ቆልዓስ ከምዚ ትኸውን ምሻሎ፣ ኢቭን ዋላ ፅሬት ገለመለ ገለገለ ኢልና ምስ ኣዕለልና ንእሽተይ ሽግር ኣዕሊለናኒ። ንእሽተይ ሽግር። እታ ቆልዓስ ኬር ዝገብራ ሰብሲ የለን። ምክንያቱስ ከምዝን ከምዝንስ ኣጋጢሙ። ተቐርቂራ ስለ ዝኾነት ኣዲኣ እያ። እታ ምቕርቃር እያ ኣምፂኣታ ሕጂ። ምቕርቃር ናይ ኣደ ነዛ ቆልዓ እዚኣ እቲ ዝዓበየ ሓደጋ ኮይኑ ኣሎ። ተረዲእካ? እታ ኣደ ኸ እንታይ ዓይነት ሽግር ይጋጢምዋ ክብል ጀሚረ ሽዑ። ተመሊሰ ናብቲ ቦታ ኣይከድኩን። በጋጣሚ እዩ። ድሓር ክደልያ ጀሚረ በቃ ነታ ለውሃት ዝወለደታ ኢልካ ተሓስባ ማለት እዩ። ናብዚ ኩሉ ሽግር እዚ ደብፅሓሲ ንሓደ ዘይጠቅም ምፍቃራ እኳ እዩ ከምዚ ገይርዋ። ድሕር ሰሚዕኻስ ማዕረ ክንደይ ካብቲ ላይን ወፅያ ተረዲእካ፣ ማዕረ ክንደይ በቃ እቲ ናይ መጀመርያ ነገር ምዃኑ ብዙሕ ተመክሮ ኣብ ፍቕሪ ዘይምፅናሕ ዘምፅኦ ነገራት እዩ። ተረዲእካ? ንስኺ ድማ ለባምን መስተውዓሊትን ኩኒ። ግርህ ኢልኪ ናብ ሰብ ኣይትቕረቢ። ግርህና ንኣዴኺ እውን ኣይጠቐማን። ሕጂ ሙሉእ ናታ ታሪኽ ክፈልጥ ኣይክእልን እየ ኣነ። ዋንስ ነታ ቆልዓ ርእየ እታ ሕቶ ምስ ኣምፃእኽዋ፣ ያ፣ ከምዚ ስለ ዝኾነት እኮ እያ። ውይ፣ ግን ከምኣ ገይረ ኣይኮንኩን ኣነ ክሰርሓ። ወይ ከምኣ ኣይኮነትን ንዓይ ትመፀኒ። በቃ እታ ዘጋጠመታ ነዲኣ ስኒ እንተ ደኣ ማዕረ ከምኡ ደንበርበር ዘበረ ፍቕሪ ኮይኑ እሞ ከዓ ምስ ካልእ ሰብ እንድሕር ደኣ ኣሎ ኮይኑ እቲ ህይወት፣ እቲ ውፅኢቱ ኣብታ ቆልዓ ርእየዮ። ንዓይ። እታ ኣደ ግን እንታይ እዩ እቲ ፀገማ? ባዕለይ ብኣእምሮይ ሕጂ ክሰርሖ ፈቲነ። ተረዲእካ? እታ ዝተወልደት ቆልዓ ኣውፂስ ለውሃት እንታይ ኮይና? ንለውሃት ከ ብኸመይ መፅያ? ተረዲእካ? እዚታት ዝብል ኣርእስቲ መፅዩ ማለት እዩ። ሕጂ ኣብ መጀመርያ እታ ኣነ ፅሒፈ ዝወዳእኽዋ ብዙሕ ዝተኸድነ ነገራት ነይርዋ። ንበል ናይ ኣደይ ርግበ ኣብ ውሽጣ ዝሓዘቶ ፔን ነይርዋ። ምክንያቱ ድራማታይዝ ክገብሮ ኣለና ኣነ። ጓላሲ ብሰንኪ ሓደ ሰብ ከምዚ ከም ዝኾነት። ሕጂ ክትዓቢ ኣለዋ ምስ ተባህለ ግን እንታይ ኮይና? እቶም ከዲነዮም ዘለኹ ቃንዛታት ናይ ርግበ ክኽፈቱ ኣለዎም። እሶም ክኽፈቱ ኮይኖም እቶም ካራክተርስ ክወፁ ኣለዎም ማለት እዩ። ሕጂ ከምዚ እንዳበልና ከይድና ልዑል ተራ ከዓ ተፃዊታ ኣሉና። ተምፅኦም ዝነበረት ሕቶታት ንዓይ እንሻሎ ዝነሓፉስ ኣይኮኑን። እንታይ ክንገብር ከም ዘለና ገለ ገለ ገለታት እዚ ብጣዕሚ ዓቢ ተራ ተፃዊታ እያ። ስክሪን ፕሌየር ኮይና ዘላ ማለት እዩ። ኢቭን ኣብ ዳይሬክቲንግ ምሳይ ቆይማ እያ። ቴንክ ዩ። ሉና ኣማኑኤል። እወ። ብጣዕሚ ጽቡቕ። እወ፣ ሕጂ ነታ ድርሰት ኣብ ምስፋሕ ዓቢ ነገር ተጻዊትና። ግን እቲ ምንጪ ካበይ ክፈልቕ እንተ ደኣ ኢልካ፣ በታ ለውሃት ኢሉስ መጺኡስ ኣደ ለውሃት ዓባያ ተኸፊታስ እንዳበለ ሽዑ ንዓኣ ናብ እዚ ዓዘቕቲ ክእትዉ ዝኽእሉ ኸ መን እዮም ኢልና የዕቢናዮ ነቲ ዛንታ ማለት እዩ። ክሳብ እዚ መጨረሻ ደረጃ በጺሓ። እወ፣ ብጣዕሚ ጽቡቕ። ብለውሃት ሲ ለውሃት እታ ጠባይ ንባዕላ ብጣዕሚ እያ ብፍቕሪ ሞሃ ቀዳማይ መጀመርታ እያ ኣብ ፍቕሪ ትኣቱ ስለ ዘላ ገለ። ሲዱ ኣብ ፍቕሪ ከመይ ፈፈው ኢልኪ ነይርኪ ዲኺ ከም ናይ ለውሃት? ሓሊፍክያ ነይርኪ ዶ እታ ንፍዮ? ዋ፣ ማዕረ ለውሃት ፈፈው ኣይበልኩን። ኣይበልክ? ማዕረ ለውሃት ኣይበልኩን። ንምንታይ ደ ከምኡ ድብለክ ዘለኹ ሲልክ ሲዲ ብጣዕሚ እዩ ተንፀባሪቑ። ብጣዕሚ ፅቡቕ እያ ተዋሲኣቶ ዋላ ሸዊት ሰረቐ እውን። ብዘይ መጠን። ብዘይ መጠን። ሕጂ እቲ ክስታይ ከዓ ይረኣየካ። ስለዚ ሲዱ ኣነ ነዚ ክፅሕፎ ክትሓስብ ከላስ በዚ ተመክሮ እዚ ሓሊፋ ክትኮን ኣለዋ፣ ደይሕለፋ ሰብ ከዓ ዘየለ ዶ ክኸውን ትብሊ እያ? ዶኖ፣ እታ ናይ መጀመርያ ደኣ ኣላ እንዶ። ደንበርበር እኮ ኣላ ብዘይ መጠን። ንዓኣ ዘይሓለፋ ሰብ የለን። ሕጂ እዛ ቁሩብ ተግድዐና ደላ ኣብቲ ናይ መርዓ ደረጃ ክበፅሕ ከሎ ዘሎ ፈተነ ግን ገለ ነገርሲ የንቅሓካ እዩ። ወይ ካልእ ክትጥምት ኢኻ፣ ወይ ገለ ሞያታት ክተጥሪ ኢኻ፣ ገለ። ሕጂ ለውሃት ግን ስቲል ካልኣይ ከዓ ፍቕሪ ዕዋላ ቀልጢፉ ይወፅን። ኣይወፅን እዩ ዶ? ኣይወፅን እዩ። ንምንታይ ዶ ይወፅእ ትፈልጥ? ንሓንቲ ጓል ገዛ እዩ ሒዝዋ ደሎ። ከምኡ ናይ ደገ ነይራ ተትኾን ቴስት ትገብሮ ነያሳ። ሕጂ ክዝክሮም ሓደ ኣይፈለጥኩን ከመይ ከም ዝረኸበኒ ተሪሩ ፍቕሪ በርቲዑ ሓዲስዎ ልበይ ተወፂዑ። እዚኣ ግን ትፈልጦ ነገር የብላን። እዛናሲ ገለ ምቁር ነገር ሰሚዑ ይፈልጥኒ። ከምኡ ገይሩ ሽሕጥ ደብላ ሰሚዓ ኣይትፈልጥን። ኣብ መጀመርታ እዩ። ሕጂ ቀልጢፉ እዚ ከምዚ ኣይወፅን። ኣይወፅን እዩ። ኣይወፅን እዩ። እቲ ብድሕሪኡ ድመፅእ ዲሰንት ዝኾነ ሰብ ኣይጠምተካን ዓይንኻ፣ ይፈዘካ። ከምዚ ስቕ ኢሉ ጠላሕ ደይብለካ። እወ፣ በቃ። ጠላሕ ብለካ፣ እወ። ምስቲ ኢኻ ሕቕቕ ትብል። ኢቭን እንድሕር ዝሃርምዎን ኮይኖም ነቲ ማህረምቲ ዘስተማቕረኦ ሰባት ኣለዋ። እዚ ሕጂ ፈልጥ እያ ንኸምኡ ከም ዘሎ። እንዳተሃረመት ከመይ ኢላ ትኸይድ ምስዚ ትብል ኢኻ፣ እንዳተፀፍዐት ከመይ ኢላ ትኸይድ እያ ትብል። ግን ፈልጥ እያ ኣነ። ከምኡ። ብጣዕሚ። እዚ ሕጂ ብርእሰይ ይመፀኒ ነይሩ። ቀሊል ዘይኮነ ፍቕሪ ከማን ትርኢ ኣሎ። ሓነግነግ እንዳተባሃሉ ከለውስ ወይለከ። ኣብ መንጎም ተኣቲኻ ከማን ትዋረደሉ ክስታይ ኣሎ። ምስኣ ትመፅያ ትቐርብ ከማን ክስታይ ኣላ። እዛ ጓሲ ካብ ፈጣሪያስ ፋሕጣሪያ ትበሃል ምስላ ኣላ። እዚ ኣይፈልጣን እየ ነይረ። እዚኣ ኣይትፈልጥያን ነይርኪ? ኣይፈልጣን እየ ነይረ። ዝያዳ ጓልሲ ካብ ፈጣሪያ ፋሕጣሪያ እዩ ዝበሃል። ምክንያቱ ብፍላይ ከማን ምስኣ ተኣሲራ ትመፅእ እንታይ ድያ? ሓቂ ድዩ ሲዱ? ንኣብነት ትሰማምዕ ዶ ምዛ ርእሲ ጓልሲ ምስ መጀመርያ ክብረ ንፅህና ዝወሰደ ሰብ ብጣዕሚ እዩ ልዑል ፍቕሪ ዘለዋ ገለ ከማን ይበሃል እዩ። ኣነ ሕጂ እዛ ፊልም ምስ ረኣኳ በቲ ናይ ጆን ትሪትመንት ናይ እንዳረኣኻዮ ምስ ኩሉ ከኽብረኪ እየ፣ ከንብረኪ እየ ገለ እንዳተባሃለት ከላስ በቲ ግን ከዓ ለውሃት ሪኣ ምስ በቃ ከም ጆን ተትኾነለይ ኢላስ ንሳሚ ንዑ እያ ትስእል። ንዑ ቪዥዋላይዝ ንዑ ምስኡ ክትነብር ትደሊ ገለ። ሕጂ እሱ ከዓ የሃርማ የጋብዓ ብዙሕ ነገር እዩ ዝገብር። ኣብ ቅድሚኣ ከማን ከይተረፈ ኣዋል እንዳረኣየሲ ዘይተኣምኖ ንዑ ነቲ ኩነታትሲ ከም ቅቡል ገይራ ወሲዳ ምስኡ ትኸይድ ዝነበረት ዓይነት ካራክተር እያ እሞ ማዕረ ክንድዚስ ከመይ እዩ እቲ ኣተሃናንፃ ነይሩ ዋላ ኣብቲ ካራክተር ዋላ ብዓብዩ እቲ ዛንታ ከዓ ብዓብዩ ኣብቲ ዛንታ ስለ ዘለና ማለት እዩ። ሕጂ ከምዚ መጀመርያ ክብረ ንፅህና ስለ ዝወሰደ ኣይትርስዖን ሓንቲ ጓል ኢልካ ክትካታዕ ኣይትኽእልን ኢኻ። ማለት እቲ ብድሕሪኡ ዘሎ ህይወት ናታ ኣገዳሲ እዩ። ብጣዕሚ። ክብለካ ከለኹ ብሕማቕ ትፈላለ ኢኻ ምስኦም። ብድሕሪኡ ግን ዓለምካ ከርእየካ ዝኽእል ወዲ ትሪት ክገብረካ ዝኽእል ነገር ኣመዛዚና እንደ ስለ ዘመዛዘነት ክትመርፆ ኣይትኽእልን እያ። ገለ ገለ ግን፣ ገለ ገለ ግን ከምዚ 95 ሚእታዊት እኳ ንዐን ዘብል ተዘይኮነ እተን ሓሙሽተ ግን ከምዚ ብፍሉይ ክርዳእካ ደይክእል ነገር ኣሎ እኮኒ። ንፍቕርስ ኮንትሮል ኣይትገብሮን ኢኻ። ኣይትገብሮን ኢኻ። ብድሕሪኡ ዓርኪ እንተ ደይ ሒዛ ንነዊሕ ግዜ ግድን እያ ናብኡ ንክትምለስ እታ ሽሙ ትከውን። እንተ ደኣ ምስቶም ዝቐጸለቶም ሰባት ከምኡ ዓይነት ቴስት ዘይረኸበት ኮይና ግን ግድነት እያ ንዑ ክትናፍቖ። ኦኬ። ስለዚ ናይ መጀመርታ ኣትብል። እቲ ምስኡ ዝረኸበቶ ፍቕሪ፣ ምስኡ ዝረኣየቶ ዓለም ምስቶም ካልኦት እንድሕር ዘይተደገመ ኮይኑ፣ ድሕር ዘይረኣየቶ ኣላ ኮይና እዛ ሰብ እዚኣ ንዑ ክትመርጽ ክትግደድ እያ። ብጣዕሚ። ግድን ኣይኮነን ኣብ ክብረ ንጽህና፣ ግን እቲ ምስትምቓር ፍቕሪ እዩ። እዋ። ንሕና ክብረ ንጽህና ስለ ንብል እዩ እምበር እቲ ምስትምቓር ፍቕሪ። እዋ። በቃ። እቲ ድንግልና ናይ ክስታይ ዘይኮነስ ድንግልና ናይ ልብኻ ናይ ኢልና ልብኻ። ክንገልጾ ይሓይሽ። በቃ፣ እሱ ስለ እሱ ዝወሰደ። ተወሲዱ፣ ይኸብድ ካብ ብጣዕሚ። ክትመልሶ ንዕኡ ዝትካዕ ካልእ ክሳብ ዘይተረኸበ እዋ። ማለት እዩ። እንድሕር ተተኪኡ ግን፣ ኩሉ ሰብ ምስቲ ሓዳሩ ዝገብር፣ ምስ ፍቕሩ ዝኸይድ ዝቕጽል እኮ ምስቲ ቀዳማይ ጥራይስ ኣይኮነን ማለት እዩ። ኣይኮነን፣ ስለዚ ልቡ ኣይኮነን። ይረኽቦ ስለ ዘሎ እዩ። ፍቕርኻ ከም ብሓድሽ ይጅምር፣ ከምኡ እንዳበለ ይኸይድ። ነብሱ ከተዓባቢ ተደሊቱ ወዲ ሽዑ እንታይ እዩ እዋ። ክብል? ከምቲ ሳሚ ዝብሎ፣ ንዓ እውን እኮ ታሽሙ እዩ ዝገብራ ዘሎ። ኣነ ከመይ ዓይነት ሰብ እየ እኮ ድብላ ዘሎ። ተደላይ ምዃኑ እዩ እኮ ኩሉ ግዜ ዘርእያ ዘሎ። ዘርእያ፣ እዎ፣ ከምዚ ከምኡ እዩ ክብላ ዘሎ። እዎ። ውሽጣስ እንዳሃረፈቶ ከም ትኸይድ እውን ንዓ እዎ። እሰብካ ኣሎ። እንታይ እዩ ደለካ ከዓ ትብሎ እሳ? እዎ፣ እንታይ እዩ ዘለካ? በቃ ትድነቐሉ፣ እንታይ እዩ ደለካ እዎ። ማለት እዩ። ግን ከምኦም ዓይነት ኣወዳቶም ሸሓጥቲ ዝበሃሉ ገለ ዝገብሩ፣ ገለ ዝገብሩ ብዙሕ ግዜ፣ ብዋልድ፣ ተሃደንቲ ይኾኑ እዮም። ነዋልድ ዝዕንቅፉ ከዓ ንሳቶም እዮም። ዋላ ነታ ስርሓ ኩሉ ነገር ኣጣናቒቓ ትኸይድ ጓል እዎ። ምሻሎ እዎ። ገለሲ ከምዚ ዘይጠቅም ወዲ እኮ ተፃዊትላ ምሽ ትብል ኢኻ። እዎ። ኣታ ፀወታ ኣብዚኣ እያ በቃ። ኣብዚኣ እያ መልሓስ፣ በቃ እዎ። ተወዲያ። ጓል ኣንስተይቲ ከዓ ብእዝና ትደልዮ ነገራት ትፍቀር። ፈሊጥዎ ኣሎ። እዋ፣ እዩ ዝበሃል። ኣነ ግን ዋላ ትገርመኒ እኮ ሲዶ ሓንቲ ነገር ካብ እግረ መንገዲ ሳሚ ካብ ኣልዓልከዮ እንታይ ገይሩኩም ሳሚ ዝበሃል ካራክተር ኩሉ ግዜ ዕዋላ ገይርኩም ተስርሖ? እቶም ሳሚስ እንታይ ኢና ገይርና? እንታይ ኢና ገይርና? ዋይ ሳሚ ከዓ ወደይ ኢኻ ትብል። ናይ ኣጋጣሚ በቃ። ኣነ ብዙሕ ግዜ ሳሚ እንድሕር ሪኢኻ ህውከተኛ ወይ ከምዚ፣ ፕሌየር ገለ ኮይኑ ዩዥዋሊ ክቐርብ ገለ ስለ ዝሪኦ እንደ ኣብዛ ከምኡ ሳሚ ከዓ ዋይ ተራእናዮ ሳሚ ከዓ ከምኡ ሓወይ፣ ገለ። ደሓን ኣይትቆጣዕ፣ ኣብ ካልእ ክስታይ ክንቅይር ካልእ ዳኒ እዋ። ገለ ክንደሊ ኢና። እዋ፣ ዋላ ማለትሲ ሰሳሚና ስኬፍ ሰሳሚና ኣለና ማለት እዩ። እዋ። ገለ እንድዩ። ከምታት እዩ። እዋ። ይውክል ኢልካ ሕለፎ። ኤኒዌይስ፣ ሲዲ፣ ንክንደይ ዝኣክል ልምምድ ጌርኩምላ ንለውሃት? ንለውሃት፣ ኦልሬዲ ኣብቲ ናይ ካስቲንግ ግዜ ብሶፍት ኮፒ ቀልጢፋ እንድያ ሉና ዓዲላቶም ንበዓል ሸዊት ገለመለ። ደሓር ክሪኦ ጸኒሐን እየን ንሳተን። ኣነ ኸኣ ዲል ክንገብር ምስ በዓል ናይ ኣራራት ገለመለ ቁሩብ ግዜ ወሲድና ኦኬ። ኣቐዲምናስ ሂብናዮም ጸኒሕና። እቲ ስክሪፕት። እቲ ስክሪፕት ማለት እዩ። ደሓር ብሃርድ ኮፒ ሂብናያ ንሸዊት እምበር መጀመርያ ሶፍት እያ ኣቐዲማ ሒዛቶ። መዓስ ኢና ክንጅምራ ገለመለ ገለ ክትብል ሽዑ ጀሚራ። ነዊሕዋ ምጽባይ ከማን። ደሓር ካብቲ ዝዓደልናሎም ናይ ሰለስተ ቅነ ዳርጋ ትሬኒንግ ሒዝናዮ። ኣነ ወርሒ እየ ሒዘዮ ነይረ። ነቲ ናይ ልምምድ ግዜ ኣቐዲምና ከዓ ሂብናዮም ስለ ዝጸናሕና ነቶም ተዋሳእቲ ክርእይዎ ጸኒሖም እዮም። ኣብ ገዝኦም ኮይኖም። እዋ። ሓቂ ዘረባ። ደንጉ ዝተቐበለ ሞደሻ እዩ ነይሩ። ምክንያቱ እቲ ካራክተር ንኻልእ ሰብ ተዋሂብዎ ነይሩ፣ ኣይተሰማማዕናን ኣጋጣሚ ንዕኡ ሂብናዮ። እዋ። ዘገርም ቅልጡፍ መጽናዕቲ ከማን ተላቢስዎ ብዘይ ቀልዓለም ብጣዕሚ። ነቲ ካራክተር። እዋ፣ እዋ። ሕጂ ንወርሒ ጽዑቕ ልምምድ ኢልና ኢና ሒዝናዮ። ብዘይ ቀልዓለም ሰለስተ ሰሙን ተለማሚዶሞ እዮም። እዋ። በሊዖሞ ከዓ ጸኒሖም። ኣቐዲሙ ተነቢቡ፣ ተነቢቡ ተዋሂቦም ስለ ዝጸንሐ። ዓቢ ብስራት ንፈተውትን ኣፍቀርትን ሃርሞኒ ኦይል ትሪትመንት። ከምቲ ልሙድ ኦርጋኒክ፣ 100 ካብ 100 ካብ ኬሚካል ናጻ ዝኾነ ኣብ ከተማ ሎንዶን ዝተሰርሐ ሻምፖ ምስ ኮንዲሽነር፣ ከምኡ እውን ካብ ናይ ቅድሚ ሕጂ ፍልይ ብዝበለ ቅድምን ድሕሪ ምሕጻብን ክንጥቀመሉ እንኽእል ዘይቲ፣ ምስ መሕጸብን ማሳጅ ምግባርን እትሕግዘና መመሸጥ ኣዳልዩ ተጠቀምቲ ንኽንከውን ጀባ ይብለና ኣሎ። ጾታ፣ ዕድመ ዘይፈሊ፣ ንዝተሰባበረ ጸጉርና፣ ፎርፎራን ካልእን ክጠፍኣልና፣ ጸጉርና ጥዕና ረኺቡ ክበዝሓልናን ክነውሓልናን ምስ እንደሊ፣ ሃርሞኒ ይኹን ምርጫና። ከይተሸገርና ተጠቀምቱ ንኽንከውን ኣብ መላእ ዓለም መሸጣ ድኳናት ተዘርጊሕልና ኣሎ። ንዝያዳ ሓበሬታ ኣብዘን እንገልጸን መራኸቢ ብዙሃን ተወከሱና። ንመሸጣ ይኹን ንምክፍፋል ምስ እትደልዩ በዘን ዝስዕባ ቁጽሪ ቴሌፎን ክትረኽቡና ትኽእሉ። ኩሉ ግዜ ምርጫኹም ሃርሞኒ ኦይል ትሪትመንት ይኹን። ከምዚ ድንግርግር ዝብል ወይ ገለ ዝብል ወይ ገለ ዝብል ሲ የለን። በቃ በዓል ደሴ ተቐሚጠንኦ መፅአን ደዊለን ሲ ዋሲዱ ንዕባ ናብ ስእሊ እትውና ብላን ነይረን። ልምምድ ከይሓዝና ከለና ሲ ረ ይውዳእ ኣለኹ ገለ ክብል ከለኹ ሲ ብበዓል ደሴ ዘረባ የለን። ኣዝየ እየ ከድንቓ ዝደሊ፣ ኣዝየ እየ ዘኽብራ ከዓ ንደሴት። ኣቐሚጣቶ እያ መፅያ ክተንብብ ምሳና ይረኣናያ። ዘገርም ነገር። ተወዲኡ ተወዲኡ በቃ። ገለ እዩ። ተወዲኡ በቃ። ፅማቕ ሂብናያ ከምኡ ቁርጥምጥምጥም ኣቢላቶ መፅያ። ሕጂ ኣብቲ ናይ ልምምድ ቦታስ ደንጊዮም ዝተዋሃቡ ፊሽን ሞደሻን እዮም ነይሮም። እሶም ከዓኒ ብዘገርም ነገር ከዓኒ ተዋፂኦም ንዓኣቶም ሲ ከምዚ ትማታኣሎም ነገራት ሲ ኣይነበረን ክብለካ ክእል። በዓል ኦሬን ሒዞሞ እዮም ነይሮም ኣፅኒዖሞ መፅኦም። ሕጂ እቲ ብሓንሳብ ሓቢርና ምልምማድና ራብዓይ ሰሙን ናብ ስእልና ኣቲና ማለት እዩ። ኦሬዲ ግን ነታ ወርሒ ከም ናይ ልምምድ ግዜ ኣሲርናያ ኢና ነርና። ሽዑ ገለ ስእልታት ክጅምሩ ብካልእ ምስ ጀመሩ ፋሕ ክብሉና እዮም። ንስኻን ልምምድ ክትብል ከለኻ ንስእሊ ክኸዱ እንተ ደኣ ኮይኖም ንስኻ ኢኻ ክትህሰ። ትህሰ ኢኻ። ናብ ስእሊ ትኣቱ ንስኻ ከዓ ሽዑ። በዚ መንገዲ ሒዝናያ። ንፍሽ ደንጊና ሂብናዮ ድበልኩኻ ኣይነበረን ኣብቲ ካስቲንግ። ኣብ መንገዲ ተራኺብና ኣጋጣሚ ሲ እንተኾንክ ደይመለስክለይ ይብለኒ። ደው ኢልልክ ነይሩ። ኣብ መንገዲ እንታይ እዩ ፍሸይ ገለ መለ ብሎ ድሓር ከምዚ ኢንተርቪው ገይሩ ነይሩ ሲ ኣብ እንተኾንካ እቲ ዘቐመጥካዮ ስራሓት ሲ ደይትሰርሖ ንሕና ምሳኻ ኣለና እንታይ እዩ ዝጎድለካ ደሎ ገለ መለ ገለ ኢለስ ሓቲተ እየ ነይረ። ተመሊሰ ሓቲተክስ ኣይመለስክለይን ይብለኒ። ውይ ደይረኣኽዋ ፍሸይ ገለ መለ ብሎ ድሓር እንታይ ኢለ የርእየኒ እታ ቪድዮ ኣብ መንገዲ። ሕጂ ሲደይ ካብታ መጀመርታ ምስ ፊልም ክጅምር ከለኹ ፍልይ ኣቢለ ዝመረፅኩዋን ዝሓረኽዋን ሰብ እየ። ሲዶን ረድኢ ብተፈጥሮኣ ምስ ፊልም ዝተሰርሐት ሰብ እያ። ፊሺ ንዓይ ከምዚ ገይሩ እንትብሎ ዘላ መን እዩ ንመን ክሰርሖ? ሙሉእ ብቕዓት፣ ሙሉእ ሓይሊ፣ ሙሉእ ስክሪፕት ኣፅኒዓ ናይ ብሙሉእ ገፀ ባህሪ ትዋሳእ ተዋሳኢት ኣነ እምበር ተገምጢላ ሓታ። እንተኾንክ ደኣ ክሳዕ ሕጂ ዳይሬክት ደይገበርክ ብላ ሲደይ። እንድሕር ከምዚ ንኩሉ ገፀ ባህሪ ትዋሳእ ኮይና ናይ ፊሽ መግደፍ የረስዕዮ፣ ፊሽ ክሰርሕ ኣይክእልን እዩ ሲዶን። ሲደይ ብኩሉ ሸነኻታ ብዲሲፕሊና መፂኺ፣ ብኣሰራርሓ መፂኺ፣ ብኩሉ ነገር መፂኺ እዚ እታ ዝበለፀት ተዋሳኢት እያ። እንታይ ኮንኪ ኢለ እምበር ኣነ ተገምጢላ ሓታ እንተኾንክ ደኣ ክሳዕ ሕጂ ፊልም ዘይኣለኺ፣ እንተኾንክ ደኣ ባዕልኺ ፅሒፍኪ ፊልም ዘይሰራሕኪ። እዚኣ ጥራይ ክብላ ዝኽእል። ኣብታ ናይ ባርበረኸት እኮ እያ። ንምንታይ እምበር ንስኺ ሲደይ ደይፀሓፍኪ ደይደረስኪ ዝኩሉ ዓመታት ኣብ ጥበብ ኣቲኺሲ ገለ ኢሉስ ሓቲትኒ ፀኒሑ። ውይ መድሃኔ ኣለም ኣንታ ፍሸይ ኢለዮ። እወ እንተኾንክ ደይሰራሕኪ ብድሕሪ ክድመፃ ሰርሓ ኣለዋ። እንተኾንክ ደይሰራሕኪ ብለኒ። እወ ኣይተሓዘለይ ኢለዮ። እንሻሎ ጀሚረ ኣለኹ። ኦሬዲ ከማን ናብ ስእሊ ንኣቱ ኣለና። ከምዝን ከምዝን ገይረ ኣለኹ። በቃ ሓቂፉ ስዒምኒ። ግድነት ኣነ ክህሉ ኣለኒ ብለኒ ሕጂ። እዋይ ፍሸይ ንዓኻ ድኾን ሮልስ የለን። ማስ ክንእሰካ እዩ። ንዓይ ብኩሉ ነገረይሲ ዓብዪ እዩ። ከምቲ ዝበልክዮ ኣቐዲምካ ዓንቶ እዩ ዝነገርክና ከዓ ኣብታ ስራሕ እውን ንመጀመርታ ግዜ ዘእተወኪ እዩ። ንፍሽ ክትፅውዕ ተኾንካስ ቀሊል ካራክተር ኣይኮንካን ክትህብ ዘለካ። እውይ ኖ፣ ንዓኻ ዝውክል የለን። ኣይኮነትን። ገለ መለ ብሎ። ንምንታይ ዋላ ኮራስ ኮይና ክኣቱ የብለኒ። ዋ፣ ከምኡስ ኣይትኣቱን ኢኻ። ስምዒ ብለኒ። እዚ እኮ መርዓ በኹሪ ጓለይ ገይረ እየ ድሓስቦ። ኣነ ኣብኡ ምህላውኪ መርዓ ናይ በኹሪ ጓለይ ገይረ እየ ድሓስቦ። ነገር ተምፅእ ብለኒ ማለት እዩ። ሽዑ ፈሪሐ በቃ። ሸይ እሞ ነዚኣ ክትሪኣ ኢኻ ብሎ ማለት እዩ። ደስ እንዳበለኒ ኢሉ ቦግ ኣቢሉ ናይ ምሸት ተቋፂርና ሂበ ቦግ ኣቢሉ ወሲድዎ። በቃ ኣብ ስእሊ ኣትዩ ጣዕ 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 ጣዕ። ተገሪመ መውደለ በቃ። ሕጂ እቲ ንዓይ ዝሃቡኒ ክብሪ ምሻሎ ቀሊል ኣይኮነን በቃ። ብዘይ ቀልዓለም፣ ብዘይ ቀልዓለም ከምዚ ናተይ ንኻልኦት ፍጠረሉ። ፅቡቅ፣ ኣሜን። ክብሪ ሃቦም እቶም ክብሪ ዝሃቡ፣ ናይ ብሓቂ። ኣኽቢሮም እዮም፣ ናይ ብሓቂ ክብረት ይሃቦም። ሞራል ሳፖርት ድግፍ እኮ ኣይደሎ። ማንም ሰብ ኣይረኽቦን እዩ በቃ። መን ረኽቦ? ኣይረኽቦን እዩ፣ ናይ ብሓቂ። ብጣዕሚ ፅቡቅ እዩ። ያ፣ ስታር ሕተተልና ዝበሉኒ ሕቶታት ኣለዉ። ኦኬ። ለውሃት ማዕረ ክንድዚ ተኸታታሊ ምርካባስ እንታይ እዩ እቲ ምስጢር?